سلام እንቋዕ ብድሓንና ቤኒ ሚድያ መጻኹም ኣብ ዝሓለፈ ብዛዕባ መኪና ተዛሪብና ነርና መኪና ከመይ ኢልካ ትገዝእ ዝብል ማለት እዩ ሓፃ ስለ ዝነበረት እቲ ዝሓተትኩምኒ ኩሉ ሕቶታት ኣይመለስክዎን ነይረ ሕጂ ግን ኣብታ ቪድዮ ገለገለ ካብቲ ርእቶታትኩም ሕቶታት ነይሩ ንሱ ከዓ እንታይ እዩ ኣገዳሲ ሕቶታት እዩ ቀንዲ ግን እታ ፀይጢ ክዛረበላ ደልየ ዘለኹ እዞም ኣብ ዲለርሽፕ ወይ ናይ መኪና መሸጣ ከይድኩም ክትገዝኡ ትደልዩ እሞ እቲ ሕቶታት ዝሓትኩም እንታይ ክትምልስሎም ኣለኩም እንታይ ከ ኢግኖር ክትገብሩ ኣለኩም ኣበይ ናይ ሰዓት ክትዛረቡ ወይ ኣለኩም ኣበይ ከ ሱቕ ትብሉ ሕጂ እቶም ካር ሴልስመን ሸቀጥቲ ከምዚ ኸማና ዝኾነ ኖርማል ሰብ መፂ መኪና ክገዝእ ከሎ እሱዮም ክላመዱ ዝውዕሉ እንታይ ይብሉን እንታይ ኣይብሉን ይፈልጡ እዮም ብጣዕሚ እዮም ፋስት ክዛረቡ ከለዉ ዋላ ደይ ሓሰብካ እዮም ዘርግፁኻ ነታ መኪና እዝን ነድልያ ኣሎ ተወሳኺ ክብሉኻ ከይተረዳእካ ስኻ ሕራይ ትብል ኣይርዳእካኒ ኣድኦኒ ተወሳኺ እዩ ገለገለ ዘየድልያ ነገራት ይውስኹልካ ስቕ ክትብል ዘለካ ሰዓት ኣበይ እዩ እዝን ካልእን ኢና ክንዛረብ ሰናይ ምክታል መጀመርታ ኣብ ዲለርሽፕ ምስ ኣተኻ ኩሉ ግዜ ሴልስ ፐርሰን ወይ ሸቃጢ መኪና ክረክብ ኢኻ ሸቃጢ መኪና ጓል ትኹን ወዲ ሓንቲ ሕቶዮም ክሓቱ ሕጂ ንወዲ ኢለ ክዛረብ ክቐለል እየ መጣን ሕጂ መኪና ክትገዝእ ከድካ ኣለኻ ናብ ዲለርሽፕ እቱ ምስ በልካ እንታይ ደሊኻ ክብለካ ሸቃጢ መኪና ሰላም ሎሚ ደኣ እንታይ ክትገዝእ ኢኻ መፂኻ ወይ እንታይ ዓይነት መኪና ደሊኻ መፂኻ ክብለካ እዩ ሽዑ እዛ ሕቶ እዚኣ ቀዳመይቲ ክትምልስሎም ኣለኩም እንታይ ዓይነት መኪና ደሊኹም ወይ እንታይ ኢኹም ደሊኹም መፂኹም እንታይ እቲ ዕላማኻ መኪና ሎሚ ገዚእካ ዲኻ ክትመፅእ ኦርደር ዲኻ ክትገብር እቲ ንስኻ ደሊኻ ደለኻሲ ሬዲ ኮንካ ምፃእ ብልክዕ መኪና ክትገዝእ እንድሕር መፂኻ ኦኬ ኣነ መኪና ክገዝእ እየ መፅእ ከምዚ ዓይነት መኪና ደልዩ ኣለኹ ኢልካ ክትነግሮም ኣለካ መኪና ክትገዝእ ደሊኻ ከም ደለኻ እዚኣ ክትምልስ ኣለካ ዝሕቶ ኦኬ መኪና ክትገዝእ ደሊኻ ከም ደለኻ ጥኢኻ ትዛረብ ኦኬ ካልእ ብዙሕ ኣይትቐፅል ሕጂ መብዛሕትና ዲለርሽፕ ሰዓትና ካልአይቲ ንገብራ እንታይ እያ ኣብቲ መኻይን ቀጥታ ኢና ክንርኢ ንጅምር ምክንያቱ ኣብቲ ናይ ዲለርሽፕ ሎት መኻይን ሰጥ ድበር ተሰርዓ መኻይን ኣለዋ እዚ ስኻ እናረኣኻ ዋይ እዚኣስ ባሂላትን እናበልካ ኢኻ ትኸይድ ሕጂ እንታይ ደሊኻ ምስ በለካ መኪና ክገዝእ ደልየ ኦኬ እሞ እዚኣ መኪና ትሪኣ ኣለኻ ፅቡቕቲ መኪና እንታይ ከምዚኣ እዚኣ ዲኻ ደሊኻ ክሓቱኻ እዮም እወ እዛ መኪና ፈትያ ኣለኹ እዚኣ ባሂላትን ላ ፅቡቕ ሽዑ እንታይ ክብሉኻ እዮም እሞ ፋይናንስ ዲኻ ክትገብር ዋላ ካሽ ኢኻ ክትከፍል ነታ መኪና ኢሎም ክሓቱኻ እዮም እዛ ሕቶ እዚኣ ኣይትመልሱ ፈርስት ክሪኣ ይደሊ እታ መኪና ፈርስት እታ መኪናስ ክንደይ ትወስደለይ ክሪኣ ደልየ ይድበሃል ፋይናንስ ዲኻ ካሽ እንድሕር ተባሂልካ እዚኣ ሕቶ ኣይትመልስዋ ክሳብ ኩሉ ትቢል ትርእይዎ ሕጂ እሞ እንታይ ደኣ ኢልና ክንምልስ ኢልኩም ክትሓቱ ግዴታ እዩ እሞ እንድሕር ፋይናንስ ዲኻ ክትገብር ካሽ ኢሎምናስ ንሕና ደኣ እንታይ ኢልና ክንምልሰሎም ክትብሉ ኢኹም ፅቡቕ ሕቶ እዩ ኦኬ ካሽ ዲኻ ፋይናንስ ክትከፍል ምስ በልኻ ኣይወሰንኩን ኣለኹ ሓስበለ ደለኹ ናቱ ገና ዲሳይድ ኣይገበርኩን ጣይኹም ትብሉ ካብዚኣ ተዓቢ መልሲ የለን ዲሳይድ ኣይገበርኩን ይሓስበሉ ኣለኹ ኦኬ ምክንያቱ እንታይ ደኣ እወ ፋይናንስ ክገብረ ኦኬ ፋይናንስ ክገብረ ኦኬ ክንደይ ፐርሰንት ክትኽእል ማለት ክንደይ ፐርሰንት ከፍል ትኽእል ሎም ሓትኻ እጂ ድሕና አይ ዶንት ኖ ግን ሜቢ 4 5 ሰሚዕና ንመፅእ መካብ ሰብ 4 5 ስቕልና መልሲ ንህብ በቃ ኣፍና ድሃበና ሚስቴክ ምክንያቱ እንተ ደኣ 5-4% ጌልካ ሂብክዮም ኦልሬዲ ገምጋም ሂብክዮም ኣለኻ እዞም ሰባት እዚኦም ሽዑ ኣብታ ኮምፒውተሮም ከፊቶም ንዕኦም ናቶም ፕሮፊት ናቶም መክሰብ ከመይ ኢሉ ይዓቢ ስለዝሓስቡ እቲ ንዕኦም ማክሲመም ዝለዓለ ፕሮፊት ትህቦም መኪና እዮም ከምፅኡልካ ስለዚ ንስኻ ኢኻ ትኸስር ዘለኻ ሶ ሕቶ እዚኣ ክሓትኩም ከለኹ ኖ ዲሳይድ ኣይገበርኩ ዘለኹ እቲ ኦፕሽን ናተይ ክርኢ ዘለኹ መጀመርታ ኢኹም ትብሉ ቀፅሎም ኣስዕብ ኣብሎም ድምፅዋ ሕቶ ኣላ ንስኻ እንታይ እሞ እንታይ ዓይነት ክሬዲት ዳ ኣለካ ብልኻ ክሬዲትካ ፅቡቕ ድዩ ሕጂ ኣብ ካናዳ ኤውሮጳ ኣሜሪካ ኣብዚ ክሬዲት ስኮር ትበሃል ኣሎ ክሬዲት ስኮርካ ማዕረ ክንደይ ልቓሕ ተቐቢልካስ ትኸፍል ማለት እዩ ብሓፂሩ ኩላትና ክሬዲት ካርድ ኣለና መብዛሕትና ማለት እዩ 99% ነቲ ክሬዲት ካርድና ልቓሕ ሽዑ ኣብ ክንደይ ፐርሰንት ኣብ ክንደይ እዋን ወርሕስ ንመልሶ ዲና ወይስ ዕዳ ኣለና ሕጂ ክሬዲት ካርድካ እንተ ደኣ ዕዳ ብዙሕ ኣለካ ወይ ዕዳ ደይ ትኸፍል ኮንካ ወይ ፔይመንት ሚስ ትገብር እንተ ደኣ ኮንካ እቲ ናትካ ክሬዲት ስኮር ታሕቲ እዩ ዝኸይድ የንቆልቆል ምክንያቱ
عداس عيد خفلنها سيدي كريدت سكور كات تحتي خي صبق كريدت سكور زبهال حساب شو مونتي ميتي قالي حماق كريدت سكور بالك اب شدشي ميتي شدشن عسران قال اوتات زلماتي قيح مارك اللو حساب شو مونتي ميتي خا جرين مالت صبق كريدت سكوري ስለዚህ ክሬዲት ስኮር ናትካ እንታይ እንተ ሪኣሎ ምኻ ኣይምለስን እዚ ኣይትመልሶ I don't know yeah not sure ኢኻ ትብል not sure ከም ድሕዳ ናተይ ክሬዲት ስኮር ፅቡቅ ኣይኮነን ወይ ናተይ ክሬዲት ስኮር ፅቡቅ እዩ ኢልካዮም ንዕኦም ዘዋፅኦም ዲል እዮም ንዓኻ ኹብኻ ኣንደርስታንድ ክትገብሮ ዘለኩም ሓደ ነገር ንዕኦም ብኸመይ ማክሲመም ፕሮፊት ገብሩ እዮም ሳይድ ገብሩ ድውጥኑ again ንስኻትኩም መኪና ሜቢ ኣብ 5 ዓመት ሓንሳብ ወይ ኣብ 4 ዓመት ሓንሳብ መኪና ትቕይሩ ትኾኑ ወይ ትገዝኡ ትኾኑ እዞም ሰባት እዚኦም ንመዓልቲ እዮም መኪና ዝሸጡ every day so ሸቀጥ ሰው ትኾኑ every tactic ፈልጥዎ እዮም እዚኣ ሓደራ ኦኬ ክሬዲት ስኮር ናተይ ክሬዲት ስኮር ሕማቕ ናይ ሰብኣየ ግን ፅቡቕ እዩ እንተልኩም ከዓ ሰብኣይን ሰበይት እንተዳኺልኩም ኦልሬዲ ንስኺ ከም ደይ ትገዝእያ ሰብኣይክ ከም ትገዝኣ ወይ ንስኻ ከም ደይ ትገዝኣ ሰበይትኻ ናታ ክሬዲት ፅቡቕ ስለ ዝኾነ ንስኻ ከም ትገዝእ ንስኻ ኮሳይን ከም ትገብር ገይሩ እዮም ዝሓስብዎ ስለዚ እዚ ሕቶ እዚ ትሪክ ስለ ዝኾነ ኣይትመልስዎም ናት ሹር ጥራይ በሎ ቀፅሎም ዝሓቱኻ እንታይ ኦኬ ፅቡቕ እምበር እሞ እዛ መኪና ትሪኣ ዘለኻ ለትሰይ እዛ ቶዮታ ራቫ4 ማለት እዩ 2024 እዛ መኪና ትሪኣ ዘለኻ ቁርብ ክብር ስለ ዝበለት كندي داون بيمنت كتكفل تخل وي كندي داون بيمنت كتكفل تخل معنات كبرت ماكينه لهم حطها ناتشورالي نسخه كم تنقل يتحسبن حد حطه تايتبل مايبي حاموشش داون بيمنت كغبري قالتبل جيجا ملسي تحبو I'm gonna figure it out still figure it out يخاتبل دايركت ملسس ኣይተሃብዎም ምክንያቱ መልስ እንተራሂብ ከም እዚ ገንዘብ ክንደይ ከተቐምጥ ትኽእል ኦሬዲ ቅድሚ ምእታውካ እታ መኪና ክንደያ ትበፅሕ ኩሉ ቅድሚ ምርኣይካ እንተራ ባዕልካ ትናዘዝ ኣለኻ ንዕኦም ንካልኩሌት ንክገብሩ ኢኻ ትሕግዞም ዘለኻ ንዓኻ ደዋፅ ዲል ዘይኮነ ንዕኦም ደዋፅ ዲል እዮም ክገብሩ ሶ እዚ ሕቶ እዚ ኣጌን ምክንያቱ ንስኻ እንተራ ነዛ መኪና ክትገዛእ ደይከኣልካ በቲ ናቶም ዋጋ በታ ደለካ ገንዘብ ናብ ካልእ መኪና እዮም ክወስዱኻ ስለዚህ ካንስኻ ክንዚ ዳውን ፔመንት ከፍለ ገለ ትብልኒ ቅድም ኮፊ ካትብል ኣታ ሰዳ ኮፊ ልካ ወራቐት ናይታ መኪና ኢኻ ገንዘብ ክንደያ ዋጋ ገለገለ ቅድም ስርዓኻ ክትዛረብ ንሳ ኦኬ ምናቱ ትናምበር ተቀያያራይ ንዖም ብዘዋፅኦም ሲስተም ደሻርፍዎ ኦኬ ቀፂሎም እንታይ እዮም ክብሉኻ ኦኬ ነዛ መኪና ክትገዝኣ ደሊኻ ዘለኻሲ ዝኾነ ትሬድ ክትገብር ትደሊ ዲኻ ማለት let's say ንዓይ ናይ ቀደም ኮሮላ ኣላትኒ ናይ 2007 ኮሮላ ኣላትኒ ኦኬ እዛ ናይ 2007 ኮሮላ ካሲ እሞ ትሬድ ዲኻ ክትገብራ هو ንዓ ሂበ ኣብ ልዕሊያ ወሲኸ እነዚኣ ራቫ4 ክገዝኣ 2014 ሓሲበ ዘለኹሞ ክትብሎም ኢኻ ኦኬ ነዛ መኪና ካስ ክንደይ ካባ ክትደሊ ገንዘብ ማለት ክንደይ ትትምና ንዓና ክሸጠልና ኣብ ልዕሊያ ሽዑር ትውስኽ ክንደይ ተሚንካ ኣለኻ ክብሉኻ ስኻ ብገሪ ኾንካ ከይሓሰብካ ማለት ሓሙሽተ ገለትውኒ ገትብሎ ጌጋ ዋጋ ናይታ መኪና ታሕቲኻ ትዛረብ ሳ ምክንያቱ ልክዕ ዝደሎ ማርኬት ቫሊ ኣይክትፈልጦን ኢኻ ገሚትካ ኣይዝረብን እዩ ሹር ኮንካ እቲ ማርኬት ክንደይ ኣላ ባኣ ወሲኽካ ኢኻ ትዛረብ ስለዚ ንስኻ ላዕሊ ዋጋ እንድሕር ተዛሪብካ እዛ መኪና ኣነስ ከባቢ 8000 ገለ እትምና ኣለኹ ኣብ ኦንላይን ኣብ ትሬድ ኢን ዝበሃል እዛ መኪና 8000 ኣይትበፅሕና ካበይ ኣምፂኻያ ዋጋ ማስ ካበይ ተሚንከ ኣብ ማርኬት ፕሌስ ዘን መካይን ዜንሲ 7200 ገለ 7000 ሽጣ ኣለዋ 8000 ኣኺበርካ ያለኖ እስከ ኣብ ኬሊ ብሉ ቡክ ዝበሃል ኣሎ እዚ ብሉ ቡክ ከዓ ዝበዝሕ ግዜ ኣብ ኣሜሪካ እዮም ድርእይዎ እዚ ኬሊ ብሉ ቡክ ግን ኣብዚ እውን ኣሎ ካርፋክስ ዓይነቱ ማለት እዩ ታዋጋ እታ መኪናሲ ክንደይ ትትመን ዘርኢ ማለት እዩ ሪፖርት ዓይነቱ ማለት እዩ እዛ መኪና ሃዳ ክንደይ ትበፅሕ ስኻ ካበይ ኣምፂኻያ ዋጋ ከቢሩ ገለገለ ኢሎም ላዕልን ታሕትን የብሉኻ ማለት እዩ ስለዚ እዘን ሕቶታት ማዓስ ሕቶታት ንምልስ ትብል ክትሓቱ ኢኹም እዚ ሕቶታት ማዓስና ንምልሰን ልክዕ እቲ ሸቃጥታ መኪና ናይታ መኪና ዋጋ ተሚኑ እዝን ናይዛ መኪና ዋጋ ክንደዚ እዩ ክንደዚ ክትከፍል ኢኻ ምስ በለካ ኦኬ ኢካ ሽዑኻ ትምልሶ ክሬዲት ስኮርካ እንታይ እዩ እንቲኻ ትከፍል ትሬድ ዲኻ ክትገብር ስለዚ ኣብቲ ፅርግያ ኮንኩም ቅድሚ ኮፍ ኢልኩም ንሓንቲ መኪና ዲል ምግባርኩም እዚ ሕቶታት ኣይትመልሱ ቅድም ዋጋታ መኪና ስምዑ ንስኻትኩም ከዓ ምስ ማርኬት ደሎ ኢቫሉዌት ወይ ካልኩሌት ጌርኩም ውሳኔ
توسدو مالتيو سلازي وسانينا دحري تعزبتي كخونا له حنت مكينة كسع مجرشة باهيلاتنا اوكي زا مكينة زياك جزء دحري لناون كل جيزة كاب فتاوينا كال اي رئيتو مسمع وسانيو كاب تهاويخ كامز جزء كايا كال حساب تغير ويتتراتر كل جيزة نعا خفتنات كافتاويخا بولا بيلكا كم زي نقبرها لهم يحشني ويتأمسلكا مبالك متى نمج الرشا مجزاكا كلا حساب تقبلكا زغون مرجع تركب تغليها كارت شوبين كالكا كم ناي بروسري شوبيني كل اللي خاتبل كن من نمج الرشا وسينكا زامكنا زي باهيلات نلكا مجزا أبحانت ديلرشيب لا يكون صغير أبقل ديلرشيب كيلو رأيو عقوبو نمج الرشا عينكم زملات لكم مكينة خا تجوزوا تنيلكم سلسمعكم مني عزيزي مسكنكم دزا فيديو انت دا باهيلاتكم شير بلوا أبقى تسالي بخالق مدب كسعنا الرخب لايك سبسكرايب مقبار أي توحدو زول حانكم يريترانا ولعبنا